ተሰናበትን። ሰላም ደህና እዚ ሬድዮ ድምፂ ኣሜሪካ እዩ። ሰላም ከመይ ተምሲኡ ክብራት ሰማዕቲ። እዚ ድምፂ ኣሜሪካ ካብ ዋሽንግተን ዲሲ እዩ። እዚ ቀዳመ ሰንበት ዝመሓላለፍ ፍሉይ መደብ እዩ። ብ22 ብ25 ብ31 ሜትር ባንድ ወይ ከዓ ብሳተላይት ቪኦኤ 24 ብቐጥታ ዝመሓላለፍ ፈነወና ንሎሚ ሰንበት መስከረም 5 2021 ወይ ከዓ 30 ነሐሴ 2013 ናብ አዲስ አበባ ክንወስደኩም ኢና። ምሳና ከተምሲኡ ንዕድም። ኣብ አዲስ አበባ ዝርከቡ ተወላዶ ክልል ትግራይ ናይ ማእሰርትን ኣብያተ ንግዶም ምዕፃውን ፀገማት የጋጥሞም ከም ዘሎ ትካላት ተሓለቕቲ ሰብኣዊ መሰላት ገሊፀን ነይረን። ንምዃኑ እቲ ፀገም ማዕረኽ እንደ እዩ? ተጋሩ ተቐማጡ አዲስ አበባ ኸ እንታይ ይብሉ? ኣብ ባይታ ዘሎ ሓቂ ወይ ዘጋጥሞም ዘሎ ኩነታት ከ እንታይ ይመስል? ነቲ ብድሆታት ንምፍታሕን ተኸባቢርካ ንምንባርን ከ እንታይ ይገብሩ ኣለዉ ዝብሉን ካልኦት ሕቶታትን ኣልዒልና 4 ተጋሩ ካብ አዲስ አበባ ሓዲምና ኣለና። ኣጋይሽና ከበደ ኣሰፋ በዓል ሙያ ሕጊ፣ መሰሉ ረዳ ሰራሕተኛ ረድኤት ነበር፣ ደስታ ኪሮስ አባል ራእይ ንድሕነት ተጋሩ ዓለም ለኸ ማሕበር፣ ሳባይና ዓለም ድማ ኣሰናዳኢት መደብ ምእንቲ ሃገር እዮም። ነዚ መደብ ናብ ዝመርሖ ተወልደ ገብርኤል ከሕልፈኩም። ሕራይ አቶ ከበደ ኣሰፋ ክንደይ ዝኾኑ ተጋሩ ተኣሲሮም ኣለዉ ትብል? ንኣብነት ቅምሎሚ ባዕሉ መንግስቲ እውን ዝኣመነሉ 300 ዝኾኑ ተወላዶ ትግራይ ኣሲሮ ኣለኹ ኣብ ከምዚ ተዝረኸብክዎም ኢሉ ነይሩ። ቁርብ ብኸመይ ክትጥቀስ ይከኣል? ብኣሃዝ ወይ ብክብደት? ኣብዚ ኣብ ኩናት ዘለና ዓድያ ሓላፍ ዝናባት ክህልዉ ክእሉ እዮም። ፀገም የብሉ የጋጡ ትግራዋይ እኒው ናይ ሓጢኣቱ ኣብደይ ማዩ ኣብደይ ሰማዩ ክእልፈር ይኽእል እዩ። እቲ መንግስቲ እውን ኣብ ቅልውላ ውስነ ዘሎ ተዓዲ እውን ኣብ ኩናት ዘለና ዝተለዓለ ደጋፊ ናይ ድግፊ ንምስላይ ንእሽተይ ዝፀጉሙ ነገራት ኩሉ ከጋጥሙ ስለዝኽእሉ እዚ መንገዲ እዚ ምትሓዝ ሰብ ክልል እዩ። እዚ ኖርማል እዩ። ዋላ ሓደ ምንተረኢሉ ንርኢ ሓዋርነ ከጋጠሙ ይኽእል። ኣነ ግን ልብል ኣለኹ እቶም ምትሓዝ ዘሎ ፊል ምስ ጉጅለ ራዕዲ ርክብ ዘለዎም እዮም ኢልና ጀነራላይ ዘይንግበ ፀገም ዘለዎም ሰባት ንሪኦም ትኽክል እዩ። ዋላ ዞም ፀገም ዘለዎም ነገር ሕጊ ተኸቲልና ክንስቶም ኢልና ይታይ ኣነ ሓደ ብዓርባይ ሕጊ ዝኾነ ይኹን ዓቀኒ ካብቲ ሕጋዊ መስርሕ ወፃኢ ግበር ኣተሓዛ ዋላት ጭቡጥ መረዳእታ ዝሓዝና ዝሰበዘ ብቡቡ ክትሓዝ እዮ ተሓድስ ሕጊ እኒዋ እዩ። ናይ ሕጊ መስርሕ እኒዋ እዩ። ሕጊ እዚ ኣብ ግዜ ይንበሩ እዚ ኣብ ግዜ ይክበር ኣሎ እዩ ኣይ ሓደ እዚ ካልኣይ ጭቡጥ መረዳእታ ክበፅሕ ኣብ ኣዲስ ኣበባ 6,694 ገዛውቲ ተዓሽጎም እሞዞም ኩሎም እዚኦም 6,694 ገዛውቲ ትግራዋይ ምስ ሕወሓት ትርክብ የብሉ እዩ። ሕወሓት ካብ ዝተፈላለየ ፀኒሑ እዩ። ብስንኪ ሕወሓት መሳኸር ዘሎ ህዝቢ እዩ፣ ተበደለ ህዝቢ እዩ ኢልና እናበልና እንደዚ ዝኣክል ገዛ ትዕሸግ ከሎ ምስ ገብረ ራዕዲ ይርክብ ስለዘለዎ እዩ እንድሕር ንብል ኮይና ብኩሉ ትግራዋይ ምስ ገብረ ራዕዲ ንፍሩ ጀለና ማለት ነው። እዚ 6,604 ገዛውቲ ዝበልከ 64 ገዛውቲ ከበደ ገዛውቲ ትብል ከለኻ ኣብያተ ንግዲ ድዩ መንበረ ገዛውቲ ናይ ንግዲ ትካላት ንግዲ ኣብ አዲስ ኣበባ እዚኦም 6,604 ናይ ተጋሩ ናይ ንግዲ ትካላት ተዓቂሙ እዚ ንግዲ ቢሮ ባዕሉ ንሃቦ መግለፂ እዩ። ኣብ ናይ ረቡዕ ናይ ሪፖርተር ሕተሙ ወፂ ንኣብነት ኣብ ይርዳይለ ዝበሃል ናይ መርካቶ ናይ ሞባይልን ሞባይል ኣክሰሰር ዝሰርሑ ዝነበሩ ድኳናት ኩሎም ናይ ተጋሩ ኣብ ይርዳይለ መርካቶ ኩሎም ናይ ነገር ተዓቂሙ ብኩሎም እዚኦም ናይ ስለዚ ኣነ ተኸየት መካ ልደሊ ብመንግስቲ ንሃቦ መግለፂ ሰራይ ረቡዕ መግለፂ ትውን 870 ሰባት ተኣሲሮም ኣለዉ። 6,694 ናይ ንግዲ ትካላት ተዓሽጎም ኣለዉ። ካብዚኦም 6,636 ንግዲ ፍቃዶም ክመክን ንግዲ ቢሮ ወሲኑ እኒኦም እዚ ደሚቕና ዘማሪርና ከኸይዲ ሽግር እኒአዎ እዩ እምበይ ገበን መሰለ ወይ ምስ ገበን ዝተተሓዘ መረዳእታ ንፈርዎ ሰብ ክትሓዝ የብሉ የኾነ ምክንያቱ ገለገለ ሰባት ናይ ትግራዋይ ቅርሺት ዘለዎም እኒአው ስልጣኖም ተሰይሞም ትግራዋይ ኣታክ ዝገብርሉ ኩነታት እኒኦም ኣፍኮርስ ካብና መንግስቲ ኣባጫሪ ተይልና ኖ ሃሙ ይኹን መንግስቲ መምርሒ ደረጃ ዝኸደሉ ዘሎ ዲተይልና ሃሙ ይኹን መንግስቲ
መንግስት ቆረይሉ ተጋርቀት ስለዘለ ይተይና አምሮቆም ነገር ግን መንግስት ውስጥ ተሰብስቦ መንግስት ትግራይ ፍጃይ ለገው ለሎ ኃይለታት ነው ስለዚህ መንግስት حتىው መስራት ተፈጥሮ አንተ ደስታ ይገልጽ ይርቆራ አልባል ማህበረ ፍራስ አይሽን ሲካፈሽን ለአድዋም ዘዓል ካምዚ ዘለ በመስራት አንተ ወጣት ተፈይራ ሚዲያታት ነው አይተጋር ሚዲያ መሰረት ተፈይራ ተፈራሪው ለፖለቲካ ወዳታት ነው አይተካት ነበር ራይ ተካብ መጣጡ አጥሚ ደሚ አያራቱ ታነሰት አጥያ እንደገና አጥያ ይልካ መሰላት ሐሊያው ተበረከለ አጥያ الحمدلله خاطر الحمدلله خاطر تتبع الصوره كنت خطي هم تعطوا الصالون نور بعدين مطلع الحق كان ما نور ايضا ما نور بتقولي تلاقي الفل بتقول خليه تطلع عند الفل ثم تجارة تقول متوقعني او صار حليها حظهم كل وقعين شيء هذا زم ترايله حبوا بطوطو يو حنا قلنا ما حبيو ما حبري ما حبوا فيهم رطير له ارجع قبل له نايلك تذكر زي تعاطوخ على كبده قصلي هاكت يدنقاتي قصرتات حسكا ممصاخا تقصري ناي تعاطو غزاوتي يكون كومس تاثر تግራዋይ كم ترداني لعلي شيحين 600 زخون لايسنس ወይ فقادو كم استحادقه خاغليسكا حقيده هو ويكونن هو تعاطو 600 من فقادو تسرز هراي زي تعاصوخ علو دو كبده علو كندي زخونو لابنت كتبل تخيل قديمكا صبوق احاز سلا زقربكا نو هذي قطري هم يحطوا مصاب يتاني اللي يحطوا له خلنا تمنجتي صراحه هذا افسد منه وقرار منه ومتنارات ويقولون فرض يوم هذا اللي يتفقدوا فكم تريوسو هنا يتكلم جوي هذه اندرلاين مبارك نصور خليه جلراو جلر قبولو بيعطونا وين هذا خفيهم لفتنا نيوي ترى بحاجه ديرنا يفرقوا ناي تجارو ناي فرقوا على كيلو ساعتو دراوتي جلر قبولو لفتو بجلسه درجات مثلا قال تكتبوا زنزقو قفلوا هيك عقولوا تصرفان يوم تعقول زنزقو قفلوا لا تكبر اليوم رغم جبر لي على سوجل لا يفوتوا كنات ينجرهم فكيف عطوا ولو ما يتقرأ كذا ولو تقرأ يستمر له على ذلك ولو يتقرأ كذا تقرأ إنه تحطون له على أي كائن أو generalize له بقى غير جيلي فقط يقول لنا جنب حد الناس بتقرأ إنه تقولهم في النيت لا يجي يستمر له ضروري يشتغل له لكن underline نسمره لنا من تفكر هو ترديكا زلكم بزحات زلكم لو حتى زلا حزك له سبع قدما بالكفتاتو دالي خنيركي اسك بزعبا في الله زمزع صو زلون زي تعصون زمكاتي زسر يلون يكون زسر ግን መከላከያ ሰራዊት ካመቀለ ቆጥቷል አምዝ ሻዋዝ ግበር ዝነበረ ሓደ ሆቴላት ባንዲራ ኢትዮጵያ አንስቶ አርሞሸሽ ነው ለተሐድሩ ሰባት ነው እዚህ አንተ አይነት ገጣ ታቂ ምክንያቱም አብለ መንግስት ሲ bilበዳ መንግስት ዝግበር ዘለ ማለት እዩ ወንበዴ ምድጋፍ ማለት ሃይማኖት እዩ ሀደግማ በያይት መሳሪያታት በገንዘብ ግብረ አደኛታት በህግ ከሆነ ሲገበኛው እዩ ከፈረለው በቃ ሰላማዊ ትግራዋይ ግን ሀደ ለደጋጊ መለነግራካቲ ሰላማዊ ትግራዋይ አይተነካና ይበቃ ለነብር የላይና ማህበረሰብ ሰላም ለነካና ሰልፍ የለይ ህዝብ ትግራይ መለሰው ትግራይ ግን በላይ አለ ለልኩናሲ ወዳለ ለምን ፎቶ አተሽሞን ታናጥቆ በታሪክ ይተጀርቦም ደረሰ ዋህድ እንፈልግና እዚኮ የዓለም ማህበረሰብ ዝፈልጦዩ ስለዚህ ግብረ አዲ ህወሓት ዘርኮዘሎ ነገር ንትግራዋይ ለሐቀዋ ግን ናቶም ዝድገትን ዝሕግዙ ሰምታኒ ገረለኛ ይባሲል ሆውኒ ማለት ከምተበደልኩ ከና በጻረቶም ታቲም ተባለ ሰባት በጻረና ነገር ነው ገዛን ታቲ ተባለ ሰባት ምን ታዩ ታቲ ግብረ አደኛካ ስለዚህ ንግዙ ስለዚህ ረዱ ዘይኮነ እግርግር ስለዚህ ፈጥሩ እዚህ ወዲህም በደንብ በማስረጃም በመረጃም ነው ነግሮ ምናሆ እዚህ ዝገብር ወንጀለኛ ተባለ ያሳዩ هذا كلام لكن ذاكر يلن ذلك ان سرنا ننبر لنا نسمع حضرتك بكلامنا ننبر لنا اذا هذا له حدا توعيه لنا تدراوي حرر
يزحاو حراي ناب مسلو ردا كحلف مچم قدمهم زولكو نويح صنحقي خي ابا اديس ابابا كان مجمريا جميره قال صنحقو الكني ازي تግራዋይ ታይ በዲሉ ኣብ ትግራይ ብውግ ኣብ ዝኸዓ ብመሰል ብትግራዋይነቱ ጉድኣት ይወርደሎ ዝብል ሕቶን ተቀረበ እንታይ መልስኺ አነኮ በጣም እንሐዝ ማዝ ወቀትና ሃለው በትግራዋይ ማዝ መሰለ ከቢሩ ወልፈልግ አንስ ምድስተራ በዋህድ ከልቀተለረ በዋህድ عشان مكاهد اللي بواحد لا واحد عبام ليه خلانا بتذكرنا واحد يتم قدرت أنت قديش من اللي واحد كم مرة قالوا واحد أنا إتوقع خير ولده إيه سبعة ونسمة يكبر رجعها إتوقع بجانب عن خفافنا إزاي إتوقع على بكرة ساعتين ودن إتوقع خليته لهذا لا إتوقع أن كارلا مكلاكنا سراويك بسرعة لا إتوقع جبناتات عبدناتات بقتله كان هذا بيسوي شو حتى بقتله لا تدرس بتكريستيان على مصاب هذا لسيتها ليس على أساس بتكريستيان لفرشة إنك لازم تأشلهم ونفسهم سرعة لنرى قدي سبب بقرارات أحد المكنيسي عم كيف أكله تجارب حليتهم واحد عدين لقاطع ورجت يخلي تعي بلاش واحد تخلي بلاش يخلي نبض حراي مو حجة أديس أبابا لودي وحوحات أديس أبابا لنا أديس أبابا كمل لو تجارب زوان زي ديمقراطي مثلاً هو خطأ يهمني أنا ديمقراطي صراحة ليري إذا كذا من جسدين متجاري من لون من خلقان اللي لا يقولي مثلياتهم متجراوي قارئ من جلناتات واحد الشخص تحس لك على لا يفكر هزري من تحليل هذا المال لا يخصص لنا سرعة يزيد عليه يكون باي عايزين نتعشى جزاك اللي خير يدي كبايدي أكثر هيك تجاي إذا الله سبحانه لك بقى أمريكا جلبت أدي كبايدهم حملات وراسيلو حملات تجاري وستبليري لذا تجراوي تبقى خلاص مدرنا بعد واحد جداي بتعمل حزن مكلاكي سباو تعطي لتأسف وانجلنا سرعة حزون نجري جلتات بعصر سيئاتي بجندر سيئاتي إذا سلازقنا إنداو لجرنا كابت عم كابل حزننا كاب شيء الشعام تنسي ساشون انت كعبتنا عندك أنا عم حرق يلبنا لا يتبقى هزيدين تعجيسو لعب سلطان مغلطة يتبقى لكي تخرسيني بسلطان لبقوه حزبنا يدو السجن لتبراي عم حرق العينا عفاز العينا تسأل عينا يلو لا إتوقع أن يكون السودان كان السودان مدلسة كمان حارس السودان يخصنا من السرعات كم يتقال سلو دي جاز تعسر سب كم كمان كان تعسر اللي بيت كمان جن خلتا جاز تعسر لمن تاي سلسة تعسر لا تنكسر أصلا بالناس عقبة حدا نجد سلام جابرو دوم قعدات كيلو بزي ما عرفت كنعت إلى بزي 5 أيام بزي كعت أيام منه بروباغندا سلاح واحد خوينا مجد عطي بكرة تنزلنا بروباغندا بورة يكون ختال لنا بزي بسنا عطي بتكتب من شد خازق خلي خلينا ما من يوم تدراي لتا يتبقى لنا بسلام لعطي فنحن نقول أما أنا خاطر منه أنا غزي نفسك لكتما أيام بزي خاطر منه تجارب ما من دلي تنكفر لخمس رح ودلي تبالي لمن تايلس أنا قول الله لا بنتبرنا بالعقل له لا درجن أفكي من خمسة لجنة حاجة نزي مواد إيش أنا إتوقع المسافر عليكم ما كان أنا كروتين كان والكسرات كان سجني إتوقع تبلش لها جنة أنا عندي تبلش حاجة نفسك سقوي نقول كسر جدا من فات أنا إتوقع إياه حاجة اللي مجنبا حاجة اللي مجالكه سرنا وتكوي حاجة أو خلاف من من فات لها جريدي كبر سمعتي إزي دمس أمريكا يكاب واشنطن قدام سنبز محلالف 4 ኣጋይሽ ዘዘራርብ ዘለኹ ካብ ኣዲስ ኣበባ ኣቶ ከበደ ኣሰፋ ወይዘሮ መሰሉ ረዳ ሳባ ኣይነ ዓለም ደስታ ኪሮስ 4ኦም ካብ ኣዲስ ኣበባ እዮም መዘራርብና ጉዳይ ከም ሰምዕዎ ዘለኹም ኩነታት ተጋሩ ኣብ ኢትዮጵያ ብፍላይ ግን ኣብ ኣዲስ ኣበባ ዝብል እዩ ምስ ምዕፃው ኣብያተ ንግዶምን ብመንነቶም መጥቃዕቲ ዝወርዶምን ዝብል ፀብፃባት ሰብኣዊ መሰላት መሰረት ብምግባር ክንቅፅል
ሕራይ ወይዘሮ በሰሉ ንጹር ክኾነ ለይ ሕራይ ንሰማዕቲ ንጹር ክኸውን ሲ ኣቐድማ ብክል ተቐስኪያ እንታይ ኣንጻርቲ ምክልኻል ድዮም ንድጋፍ ምክልኻል እዮም ወጪኦም ኣፋፂኦም ዝበልኪ ሕራይ ጽቡቕ ሕራይ ናብ ኣቶ ደስታ ኪሮስ ክሓልፍ እዚ ራእይ ንድሕነት ተጋሩ ዝብል ዓለም ለኸ ማሕበር ኢልኩም ኣለኹም ስለምንታይ ዓለም ለኸ ማሕበር ኢልኩሞ ኣብ ወፃኢ ብዙሓት ደገፍቲ ኣለውኹም እዚ ሓድሽ እዩ ተወልደ ሓዘል ቀረባ ዝተመስረተ እዩ ኣጋጣሚ ሕዚ ግን ምስ ናይ ኣብ ወፃኢ ዘለው ተጋሩ እውን ምትሕግጋዝ ተገይሩ ኣብኡ ዘለው እውን ሕማቕ ነገር ዝሰርሑ ሕማቕ ፕሮፓጋንዳ ሰሚዖም ሃለዋት ትግራዋይ እዚ ክጉዳእ ዝገብሩ ዘለው ንኪ ሓገዝ ክገብሩ እና እዚ ተመስሪቱ ዘሎ ራእይ ዝብል ግን ክፋለጥ እዩ ተጋርዋው ዘለው ሕዚ ህዝቢ ትግራይ ኣጋጢምዎ ዘሎ ኣጓሊፍዎ ዘሎ እስፔሻሊ ብተግባር ውለው ስለ ዝነበርና ንሕና ትግራይ ኣብ ችግር እያ ዘላ ብጣዕሚ ኣብ ችግር ህፃውንቲ ብጣዕሚ እዮም ዝረግፉ ዘለው ዝወልዕዎ የለዩ ህዝቢ ናብ ደገ ወፂ ዝልምን ዘሎ ካብኡ ከዓ ሕድሕድ ወላዲት ናብ በረኻ ዘይሰደደት ያው ሓገዝ ኣይትበሃውን ዝነበረ እውን ገዲፍናዮ ዝመጣና እኽሊ ንሰራዊት ህወሓት ዝኸይድ ዘሎ ሓገዝ ችግር ስለ ዘሎ ብልተኸኣሎም ደገ ዘለው እቶም ቁኑዓት ተጋሩ ዲያስፖራታት ብመንግስት ሰቢሎም ይኹን ብሃይማኖት ኣቦታት ሰቢሎም ኣብዚ ውክልና ገይሮም ገነን ቁኑዓት ዲያስፖራ ጌርካ ብመንግስቲ ብስነ ስርዓት ባዕላቶም ኤጀንት ምኮይኖም መፅኦም ምስ መንግስቲ እዚ ተኣሳሲሮም ሓገዝ ናብኡ ከምፅሕሎም ባዕላቶም ብተግባር ተወኪሎም ልክሕግዝዎ ህዝቢ ትግራይ ክወፅሕሉ ኣብ ይረድፍ እዩ ዘሎ ኣለበለዚያ ግን ቶምናታቶም ሓስከራት ኣብውን ትናበሉ ናብቲ ህፃውንቲ ናብቲ ህዝቢ ትግራይ ዘይበፅሕ ናብ ምንታይ ከም ዝገብርዎ ኣይፍለጥን እሳቶም እውን ምውፅኦም ዘይተርፍ ኣብዚ እውን ህዝቢ ብጥሜት ምርጋፉ ስለዘይተረፈ ስለዚ ባዕላቶም ልቡ ብስል ዝበለ ሰብ ኣብኡ ቁኑዕ ትግራዋይ ኣብ ኣፈለግቲ ገይሮም ኣብዚ መፅኦም ምስ መንግስቲ ተኣሳሲሮም ህዝቢ ትግራይ ካብዚ ጥሜትን ካብዚ ጦርነትን ልከድሕንዎ እየ ዝላዎም ኣብ ደገ ዘለው ዲያስፖራ ኣሕዋትና ማለት እዩ ናብ ምጥቅላል ገዝና ኢና ሓንሳብ ንከበደ ድሕራይ መጨረሻ ብሰባ ክዓፅየ ኣቶ ከበደ ሕጂ ኣብያተ ንግድኻ ወይ ሬስቶራንትኻ ተዓፂ ኣሎ እቲ ንምኽፋቱ ትገብሮ ፃዕሪ ትረኽቦ ዘለካ መልሲ እንታይ እዩ ኣብ ቀረባ እዋን ዶ ዝኽፈት ይመስለካ ወይስ ተስፋ ዘቁርፅ እዩ ታንኪዩ ንወርጋ ናይ ንግዲ ትካላት ኣብ ምኽፋት ዓብይ ፀገም እዩ ዘሎ ባይዘወይ ጌጋ ኢቶም ሓፂምዎ ብጌጋ ይብሉ ባዕሎም ይኣምኑ ካልእ ጉዕ ሒዞም ብወረዳ ደረጃ ብግብራይኒ ካልኦት ሒዛ ከተማ ኒሕና ይብሉ ከተማ ሓሰት ይብሉካ ከተማ ክፈት ከተማ ይቆይ ይብል ከተማ እንደገና ንሪኦ ኣለና ትጎጎ ይብል ኦረዲ ነው ተፈልጦ ወርሕሙሉ ኖ እንዴ ይውሪ ሃመይ ነው ሃምቲ ታይ ማለት እዩ ይብሉካ ኩሎም ናይ ለውጥ ደገፉውን መንግስቲ ዝሰርሕ ሓይልውን ስልካ ንኣመነ ንኣመነ ኩሉ ኣብዚ ሽኩምቲ ዝይዓፅፍ ስለዘሎ ብሱሩኸ ብዝተቆንዐ መንገዲ ዝብል እውን ኣካል ኣልተይ ስለዝኾነ ኣነ በዓል ሞያ ሓቂ እየ ካልኣይ ፖለቲከኛ እየ ምስ ናይ ለውጢ ሓይሊ እውን ይንቀሳቐስ ስለዝኾንኩ ሽሩ ተካይዳ ጌጋ እዩ ሞብላይዝ ክንገብሮ ንሓቆ ዘለና ትግራዋይ እዚ መንገዲ እዚ ሞብላይዝ ክንገብሮ ይመስል ኣብ ጎነና ክንሰልፎ ይመስል ኣብ ተካይዳ ሚዛናዊ ብቤት ኣብ ንጥራዕቲ መሰረተ ሕኩምቲ ይወሰድ ምክንያቱ ሓንቲ መሰሪ ዝልኦልነበራ ኣፈላላይ የበለ ባይዘወይ ኣብቲ ዝተንበሎ ኣይዶም ዘለዎ ሰብ ብሕጂ ክትሓዙ ይግብኦ ኣነ ዝብል ዘለኹ ግን እሶም ይኮኑ ዝተሓዝሎ ኣለው እዩ እም ዝተሓዝሎ ኣለው ዘመራራት ትውሓት እቶም ናጨፈሩ ሓዲሮም ውዕሉ እቶም ናይ ኩናት ነጋሪት ናብ ውርሶም ውዕሉ ንሓሉ ኣብ ሶሻል ሚድያ ናሰወቁ ንሓዱማ እቶም ተኣሲሮም ዝጠቁ እቶም ተኣሲሮም ቤት ይጠቁ ዋጭዋጭ ትበሃል ኣሎ እትን ተፃባበል የብሉ ንቁል ሰብ እዩ ኣብ ቤት ማእሰር ስለኣለዎ ኣብ ጎነይ ክወርደካ ኣለኹ እኮ ናይ ከንኣሰት ሓደ በዓል እኳን ተኸይዶም ነውዕሉ ዝነበሩስ ኣብ ጎነይ ክልተ ገዛ ናይ ትዳሩ ገዛ ናይ ተዓፀ ውሽጣ ናይ ተዓፀ ኣነ የህና ለውጢ ደጋፊ ታሕቲ ናይ ከይደ ኢዛብ ምሕዳር ኣካል ኮይነ ክሰርሕ ፀኒሐ ሕዝነ ምስ መንግስቲ እየ ዝሰርሕ ዘሎ ነገር ግን ዝልክ ኣለኹ ብግምት እዩ ዝስራሕ ዘሎ እዚ ኩሎም ፈትዎ እዩ ካብ መከላከያ ወፅና
شعب بيرادنا إحنا في ذا كل شيء إحنا كلهم مفيدين كلهم عدمي يدوروا وقولوا أكشن ولا أبت خيري حالة نجارنيهم والكاسميخا وصدقكم تنيو توت من جت الكوميدي وصدقكم تنيو بالفطر عمل جت مارتين في هذا حالة ترسل يجي مرة بينا كوريا تلنا خذلها بسابع جمع صلوا تستا على تقولهم نجار أيو خيري هذا صلنا لله حقول قول صلنا لله صنعت على بذكر عملي صنعت معرفة صنعت لتعلمه أفتفتي له سواء يوقفوا صلنا له دم تكونوا قولا مير فلمن تراي ثم لولهم لنا إنتارات ما ينزل يوم تقعدنا اليوم وطرح اليوم ثم تتحيلهم الله وتصمي الموضوع شو رأيت هذه ونحن هذا كين هؤلاء تقول إذا حطوا بدأوا اليوم مثلا أشندا for observation فينا فرنا جوارتها نمشي هؤلاء نيرنا هؤلاء أنا فكرة من بخورية أنا عرموشش من بدأوا بدأوا تقولي هذا من داي واشتروا تصوروا وياس برشوا ويتعبوا بدأوا هؤلاء تصنيعوا ضريبة منهم يفوتوا يوم تراينوا سلو مساكين البجرة عطيهم أو القدوة شريكهم والقوة يقصيهم بس التورث حكم التورث عطيهم بفضل هؤلاء مشتري يرجع يفتلوا قوة إلى بعض من بسرقوطه كنا يبطوا بسرقوا الله صبح نبتا دمصنا حلف دمصنا كنهم تبل نجار بأينا غنعصو دمصهم كنهم إلى كابس تبجسة حنتي سابا أين علمها أنتي هاجر زبل مدب تدارو لا سابا حجز قدوز لو أبزن أبتن زي لو إزول زلو كبدا عصفة سلزي كأستورو زقبهم كو يهلو يوم جن توم نصهاني قدو لو إزول زلو نعا تسخاتكم كم مدد هاجر كي قدا حزب خي فرس حزبنا نحد حدو ببهر كي قاچو انتاي تقبروا له بوخن عصو انتاي خنقبر لنا تبلي اتا حيسكي بوخن عصو سابع እሺ ማለት ህዝብ ካን ህዝብ መጠን ህዝብ ትግራይ ምስ ህዝብ ኢትዮጵያ ሀቢሩ እዩ ትግራዋይ ኢትዮጵያዊ እዩ ስለዚህ بزي شنكون علامة السلعة ህዝብ ትግራይ ካብ ኢትዮጵያውያን ተፈለ አተሓሳሰባን አመለካከታን ይውሉ ቀደምውን ከዝውን ትግራዋይ ኢትዮጵያዊ እዩ ናይ ካለት ዱራራ አደኛታት ዓላማን ተለቆም ሲዙ ተንቀሳቅሱ ለአካል ነገር ከያቱ ህዝቢ ከም ህዝብ መጠን ኢትዮጵያውያን ተዋልጁ እዩ ብዙ ካለት ብሔረሰባት ተዋለደ ትግራዋይ ያለው ስለዚህ حبيبنا نتقالف يا تطاوعتي حوحت انتكم ادلكم صدقوا حتى يعلمكم هذو تجاينا يتفاقيوا عايشوا هذو لما هذو المناطق تجاين هذو تجاين زعما حلال ومدرسه تعالوني بسلام كم تزنبرنا خمسنا كلامنا هذا لا بسلام في إثيوبيا بدلنا يمنتخن نبر تجراوي عبد لكم هو من تهاجر فلس عشرة ساعات حامسون ساعات يوتيوبون فلاغر بيقولوا لنا لنا بشرط نقالة صوت واحد حزب تدرايجن إثيوبيا ويجو بإثيوبيا الناس يقر حزب يجو خذنا مسمر نقالة يلبس يعني له يا قنيلنا سابا أين عالم دستا كيروس مسلو ردا كبدا أصفا 4 كابا أديس أبابا نزي وعين قداسن واناوين ذاته مرابكم يمسكنكم أبقى عليم بتمساس عليك نراخب تسفى قبر نقول خاتكم سسناي من نيلكم كبرا سمعتنا قدام سنبتن زتم حلالته بزعبا كنتاتن بدهوتاتن تقارو عبدي سابا بزملكت زتدالو معد زتئنا كنسمع صنيحنا نتولدن نقايشن نمسكن ናብ ክልል ትግራይ ሓገዝ መግቢ ኣብ ዝሓለፈ 10 መዓልታት ኣይኣቶን ክብል ቢሮ ሕርሻን ልምዓት ገጠርን ትግራይ ገሊጹ ፌደራል መንግስቲ ክልል ትግራይ የለን ስልጣን ናብ ግዝያዊ ምምሕዳር ከም ዝኾነ ቀድሚ ሎሚ ዝገለጸ እኳ እንተኾነ
ሓላፊ ቢሮ ሕርሻ እትክልል ዝተባሃል ዶክተር ኣትንኩት መዝገቦ ግና ብምኽንያት ጥምየት ህይወት ሰብ ይሓልፍ ኣሎ ኢሎም ሙልጌታ ጽባሃ ተወሳኺ ኣሎ። ወይዘሮ መረሱ ገብሩ ይበሃላ ሓንቲ ጓልን ሒዘን ካብ ዞባ ምዕራብ ትግራይ ማይ ካድራ ተፈናቂለን ናብ ከተማ መቐለ ከም ዝመጻ ይዛረባ። ካልኦት 4 ደቀን ድማ ምስ በዓል ቤተን ብምዃን ናብ ሱዳን ከም ዝተሰደዱ እየን ገሊጸን። ንዝሓለፉ 5 ወርሕ ወይዘሮ መረሱ ኣብ ከተማ መቐለ ካልኣይ ብርኪ ቤት ትምህርቲ ሓድነት ተዓቂበን ኣብ ዝጸንሐሉ እዋን ዋላ ሓደ ግዜ ካብ መንግስታዊ ትካል ሓገዝ ረኺበን ከም ዘይፈልጣየን ሓቢረን። ማት ዝሰብጠም ይወሎ ዓበይቲ ብጣዕሚ ሕዘብ ሓደጋ ዳርጋ ናብ ማትልካን ምግናን ኣይኮነ ብጣዕሚ ጠምነን ኣለዋ ምሕራጥ የምረን ኣለዋ ብሕልፊ ሕማም ስኩላ ዝነበረን ወለድ ዓበይቲ ሕዝና ምሕራጥ የምረን ኣለዋ እግረን ማለት ብጥምየት ብሕልፊ ካብ ዝኽልተ ሰሙዝስ ብጣዕሚ ኣብ ዝሓለፈ 3 ቀሩ ነርና ናትኻየና ፀንሐና ሓዝ ግን ኣብ ጥምየት ዝርከብ ህዝቢ ኣይታ አሸብር ሓገዞም ዝተባሃሉ ነቲ ማእኸል ተመዛበልቲ ካብ ዘተሓባብሩ ወገኖም ብናይ መንግስቲ ዝበሃል ሓገዝ ይፍለጥን ኣብ ጉንበት አካባቢ ሓንቲ ግዜ 15 ኪሎ ስንዳይ ተባሂወሎ እሱውን ንኹል ተማሊእ ተዋሃወን ካብኡ ተረፈ ግን ብናይ ህዝብ መቐለ ዘምፀልና እንጀራ ድዩ ሽሮ ድዩ እክዕ ድዩ ካብኡ ተወሳኺ ከዓ ማሕበር ደናግል ደቂ ፍቅሪ እንደገና ሩዝን ፉይነን ይሕግዛና ንእሽተይ ካብኡ ተረፈ ናይ መንግስቲ ዝበሃል ነገር ግን የለን። ህዝብ መቐለ ይዝፍነልና ነይሩ። ህዝብ መቐለ ከዓ ደኸመን ሰልቸን ከይበለ ናተኻፈለ ይምግበና ነይሩ። ምንጭ እውን ይነፅፍ እዩ፣ ማይ እውን ይነፅፍ እዩ። ደኺሙ ወፁ እውን ክደኽመ ከሎ ብምንታይ ደኺሙ መሲልካ ዋላ ካብታ ዘለወን ከይሕግዘና መብራህቲ የለን፣ ባንኪ የለን። ኣብ ዓብዪ ሽግር ኢና ንባዕሉ ሽግር እናሃለወ ምንም ተመዛበልትስ ክትሕግዘ ኣይትኽእልን። ኣብ ዝሓለፉ 5 መዓልታት ድማ ኣብቲ ማእኸል ይስራሕ ዝነበረ ምግቢ ስለ ዝተወድአ ክፍሊ መኽዝን ምግቢ ተዓፅዩ ኣርዮም ነዮም። ኣብዚ ማእኸል ተመዛበልቲ ልዕሊ 11,000 ሰባት ከም ዝነብሩ ዝገለጹ ኣይተሸብር ነተመዛበልቲ ኣብ ዝሕዚ እዋን ብሂወት መጽንሒ ዝኸውን ካብ ሓደ ገባር ሰናይ ትካል ብዝተረኸበ ድጋፍ ንሓደ ስድራ ንመዓልቲ 1 ኪሎግራም ሕሩጭ ንግዚኡ እናሃብና ንርከብ ኢሎም። ብምኽንያት ሕፅረት ምግቢ ድማ ኣብቲ ማእኸል ዝርከቡ ህፃናትን ኣዴታትን ይሓመለው ክብሉ ሓቢሮም እዮም። ሩዝ ተውሒዱ መዓልቲ ሓንቲ ግዜ ንቋደስ ነርና እቶም ኢስ ምሳሒራ ኮይሮም ተመጻውንቲ ሕጂስ ሕልፍ ክብል ካብ ዝበኣሰ ክዛረበካ 5 መዓልቲ ሕጂ ትምግብ ተስር እንደምግብ ተዓጽዩ ዘሎ 5 መዓልቲ ተዓጽዩ ዘሎ ብስር ምግብ ልባህር ዘይተሰርሐን በቃ ክዛረበ ብስር ጭራሽ 5 መዓልቲ ምንም ምግብ ነገር የለ ሕጂ ለማ ዓንት ነው አልስ ና10 ሰብ ያ ና10 ሰብ ዘሎ መውዕል እንትፋሰው ሃይላ ሓንቲ ኪሎ ፊነት ባው ዘላ ናይ ማሕወደና ገደ ስንውን በቃ ለኤመርጀንሲ ተዓሚጠን ብልና ነርና ሓንቲ ኪሎ ለ10 ሰብ ለ20 ሰብ ለ10 ሰብ ነህለ እትጸገም ብህጹጽ ንክፍትሕ ድማ ሓገዝ ከቐርብ ኣለዎ ብምባል ሓቢሮም። ሓላፊ ቢሮ ሕርሻን ልምዓት ገጠርን ክልል ትግራይ ዶክተር ትንኩት መዝገቡ በወገኖም ኣብቲ ክልል 6.3 ሚልዮን ህዝቢ ሓገዝ ምግቢ ከም ዘድልዮ ገሊጾም እዮም። ካብዚ እቲ ፍርቂ ሚልዮን ዝኣክል ንጥምየት ተሳጢሑ ብምባል ገሊጾም እዮም። በብመዓልቱ 100 ናይ ሓገዝ መካይን ናብ ክልል ትግራይ ከኣትዋ ይግብአን ዝበሉ እቶም ሓላፊ ኣብ ዝሓለፉ 10 መዓልታት ግና ናይ ሓገዝ ምግቢ ናብ ትግራይ ዝኣትው የለን ኢሎም። እዚ ኮነ ተባሂሉ ህዝቢ ትግራይ ጥሚኻ ንምንጻት ዝግበር ዘሎ እዩ ብምባል ዝኸሰሱ ዶክተር ትንኩት ቅድሚ 10 መዓልታት ዝነበረ ከይድውን ኣብ ሰሙን 700 መካይን ከኣትዋ እናተገበአን 34 ጥራሕየን ኣትየን ብምባል ተዛሪቦም እዮም። ኣብ ትግራይ ቀደም ኢሉ ዳርጋ ወርሒ ትገብር ኢሉ ስቶክ ወይ ደሞ ኣብ መኽዝን ዘሎ ኣብ ማእኸል ኣብ መቐለ ማእኸል ኣሎ ዳርጋ ልትጸንፈፈሉ ኩነታት ስለሎ ከዚ ናይ ምግቢ ስቶክ ዚሮ እዩ ናይ መድሓኒት ልሰብ መድሓኒት ለእንስሳ እውን ከምኡ የለይ። ኣብዚ ሕዚ እዋን ብምኽንያት ሕፅረት ምግቢ ኣብ ሽረንዳ ስላሰን ቆላ ተንቤንን ሂወት ሰብ ከም ዝሓለፈ ጸብጻብ በፂሑና ብምባል እዮም ተዛሪቦም። ሞት ኩነታት እውን ሪፖርት ይጽሕና ኣሎ። ካብ ሽረ 9 ሰብ ሞት ልብል በፂሕና ኣሎ። ኣብ ማእኸላይ ዞባ ከባቢ ያቂረሞ ብጣዕሚ ሪሞት ኤርያ ነዊሕ መንገዲ እዩ ከምኡ ዓይነት ኣሎ። ሰብ ሙማት ትጅምር ተሎ ብጣዕሚ መደንገፂ ዓብዪ ሓደጋ ኢለ ኣሎ። እንስሳ እውን ኣብ ዝተፈላለዩ ቦታታት ሞት የጋጥመሉ ኸዚ። ንድምፂ ኣሜሪካ ሙልጌታ ጽባሃ መቐለም። በዚ ናይ ሎሚ ሰንበት ፍሉይ መደብና ዛዚምና ኣለና። ኣብ ቀጻሊ ብኻልእ መደብ ክሳብ ንራኸብ ድሓን ሕደሩ።